ኦሪት ዘጸአት ምዕራፍ 21 እቲ ኣብ ቅድሚኦም እተንብሮ ፍርድታት እዚ እዩ። ዕብራዊ ባርያ እንተተሻየጥካ 6 ዓመት ይገዛእካ፣ ኣብታ ሳብዒቲ ግና ብኸምኡ ሓራ ይውፃእ። በይኑ እንተኾይኑ ዝመፀ በይኑ ይውፃእ፣ በዓል ሰበይቲ እንተኾይኑ እታ ሰበይቱ ከዓ ምስኡ ትውፃእ። ጎይታኡ ሰበይቲ እንተሃቦሞ ኣወዳትን ኣዋልድን እንተወለደትሉ እታ ሰበይትን ደቃን ንጎይታኣ ይኹኑ፣ ንሱ በይኑ ይውፃእ። እቲ ባርያ ግና ጎይታይን ሰበይተይን ደቀይን እፈቱ ኣለኹ ሓራ ኣይወፅእን እንተበለ ሽዑ እቲ ጎይታኡ ናብ ቅድሚ ኣምላኽ የቕርቦሞ ኣብ ማዕጾ ወይ ኣብ ልዳት ኣቕሪቡ እቲ ጎይታኡ እዝኑ ብመስፈየን ኩሎ ንሓዋሩ ከዓ ይግዛኣዮ። ሰብ ጓሉ ንባርነት እንተሸጠ ንሳ ከምቶም ሓራ ዝወፁ ባሮት ኣይትውፃእ። ነቲ ዘእተዋ ጎይታኣ ባህ እንተዘየበለቶ ሓራ የውፃእያ። እንድሕሪ ጠለማ ከዓ ናብ ጓና ህዝቢ ክሸጣ ኣይግብኦን። ንወዱ እንተኣመርዓዋ ድማ እቲ ነዋልድ ዝግባእ ይግበረላ። ካልእ ሰበይቲ እንተ ኣምፅኣሉ ድማ ቀለባን ክዳናን ከም ሰበይቱ ዝግባእን ኣየጉድለላ። እዚ ሰለስተ ነገር እዚ እንተ ዘይገበረላ ግና ብኸምኡ ብዘይገንዘብ ሓራ ትውፃእ። እቲ ንሰብ ወቂዑ ዝቐተለ ሞት ይሙት። ኣምላኽ ደኣ ኣብ ኢዱ ዘውደቕ እምበር ዘይተጸናቶ እንተኾይኑ ንሱ ዝሃድመሉ ቦታ ክገብረልካየ። ሰብ ተተናኺሉ ንብፃዩ ብጉርሒ እንተቐተሎ ከዓ ክመውት ካብ መሰውእየይ ኣውፅኣዮ። ነብኡ ወይ ነዲኡ ዝወቕዐ ሞት ይሙት። ንሰብ ሰሪቑ ዝሸጦ ወይ ኣብ ኢዱ እንተተረኽበ ሞት ይሙት። ነብኡ ወይ ነዲኡ ዝረገመ ሞት ይሙት። ሰባት እንተተባኣሱ እሞ እቲ ሓደ ንብፃዩ ብእምኒ ወይ ዓሚኹ እንተወቕዖ ግናኸ ከይሞተ ኣብ ዓራት እንተደቀሰ በትሩ ተሞርኪሱ ከዓ ንግዳም ክወፅእ እንተኸኣለ እቲ ዝወቕዖ ሓራ ውፁእ እዩ። ናይቲ ዘብኮሮ ጊዜ ጥራይ ይኽሓሶ፣ ፈጺሙ ክሳዕ ዝሓዊ ከዓ የፈውሶ። ሰብ ነቲ ባርያኡ ወይ ነታ ባርያኡ ብበትሪ ወቂዕዎስ ኣብ ኢዱ እንተሞተ ቅፅዓት ይቀፃዕ። ሓንቲ ወይ 2 መዓልቲ እንተተልስአ ግና ገንዘቡ እዩ እሞ ኣይቀፃዕ። ሰባት እንተተባእሱ እሞ ጥንስቲ ሰበይቲ እንተደፍኡ ጥንሳ ድማ እንተኸደ ካልእ ጉድኣት እንተዘይኮነ ሰብኣይ እታ ሰበይቲ ዝፀዓኑ ካሕሳ ይኽሓስ፣ ፈረዲ ከም ዝመደብሉ ከዓ ይዕደ። ጉድኣት እንተኾነ ግና ነፍሲ ኣብ ክንዲ ነፍሲ ክትህብ ኢኻ። ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ፣ ኣብ ክንዲ ኢድ ኢድ፣ ኣብ ክንዲ እግሪ እግሪ፣ ኣብ ክንዲ ምንዳድ ምንዳድ፣ ኣብ ክንዲ ቁስሊ ቁስሊ፣ ኣብ ክንዲ ሕበጥ ሕበጥ። ሰብ ዓይኒ እቲ ባርያኡ ወይ ዓይኒ እታ ባርያኡ ወቂዑ እንታጥፍአ ካሕሳታ ዓይኑ ሓራ የውፅኣዮ። ስኒ እቲ ባርያኡ ወይ ስኒ እታ ባርያኡ እንተሰበረ ካሕሳ እታ ስኑ ሓራ የውፅኣዮ። ብዕራይ ንሰብኣይ ወይ ንሰበይቲ ወጊኡ እንተቐተለ ነቲ ብዕራይ ብዳርባ እምኒ ይቕተልዎ፣ ስጋኡ ድማ ኣይበላዕ። እቲ በዓል ብዕራይ ግና ናፃ እዩ። እቲ ብዕራይ ካብ ቀደሙ ተዋጋኢ እንተኾነ እሞ ነቲ ዋናኡ ኣሰሚዖምሉ ከለዉ እንተዘይሓለዎ ንሰብኣይ ወይ ንሰበይቲ እንተቐተለ ነቲ ብዕራይ ብዳርባ እምኒ ይቕተልዎ፣ እቲ ዋናኡ ከዓ ይሙት። ጋር ነፍሲ እንተደለይዎ ከዓ ከም ዝፀዓንዎ ጋር ነፍሱ ይሃብ። ንወዲ እንተወግአ ወይ ንጓል እንተወግአ ከዓ ከምዚ ፍርዲ እዚ ይግበርዎ። ብዕራይ ንተባዕታይ ባርያ ወይ ንንስተይቲ ባርያ እንተወግአ እቲ ዋና እቲ ብዕራይ ንጎይታ እቲ ውጉእ 30 ሲቃል ብሩር ይሃቦ፣ ነቲ ብዕራይ ድማ ብዳርባ እምኒ ይቕተልዎ። ሰብ ጉድጓድ እንተኸፈተ ወይ ከዓ ሰብ ጉድጓድ እንተኹዓተ እሞ እንተዘይከደኖ ናብኡ ድማ ብዕራይ ወይ ኣድጊ እንተወደቐ እቲ በዓል ጉድጓድ ነቲ ዋናኡ ገንዘብ ኪሒሱ የዕርፎ፣ እቲ ዝሞተ ከዓ ንዕኡ ይኹን። ብዕራይ ሓደ ሰብ ንብዕራይ ካልእ ሰብ እንተቐተለ ነቲ ብሂወት ዘሎ ብዕራዩ ሸይጦም ሽያጡ ይማቐሉ፣ ነቲ ሙት ከዓ ይማቐልዎ። እቲ ብዕራይ ካብ ቀደሙ ፍሉጥ ተዋጋኢ እንተኾነ እሞ ዋናኡ እንተዘይሓለዎ ኣብ ክንዲ ብዕራይ ብዕራይ ይኽሓስ፣ እቲ ዝሞተ ከዓ ንዕኡ ይኹን።